መንፈስ ቅዱስ አሐዱ አምላክ ወቅዱስ ሥላሴ ዘአምኖት ማኅፀን ከደቀ ሰይጣን በቅድመ ዛትም የቅዱስ ቤተ ክርስቲያን እንተ ይትስም የማርያም ጽዮን ለዓለም ወለዓለም ዓለም ናቅተ ከዚህን ሰባክ ንባርከ ከዚህን ታምነ ከንስለ ከዚህን አሰውቃ ከንገነ ከዚህን ቀን ለስምከ ቅዱስ እሰግድ ለከ እዘለከ እሰግድ ኩሉ ብርኮ ለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስን ጽዋዕከ ንበከመ መሐረነ ቅዱስ ወልድከ እንዘ ይብላ አንተ ምሰሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኹሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ፍርግሚድና ድማ ንሰግደልካ ሰዓት መዓልቲ ዝባረካልና አምላኽና ንስኻኻ እሞ ሰዓት ዛምሸት እዚኣ ድማ ባርኻልና ሕጂ ድማ ንጽልዮ ጸሎት እነርጎመ እነቐጥናወጣን እንምህለሎ ምህልላ ድማ አምላኽና ስኻ ትሪኦ ስኻ ትቕበሎ ግበረልና በረኸት ኣዴና ቅድስት ድንግል ማርያም ክፈለና ብርሃን ልደትካ ብድሓነ ሰላም ብርሃነ መስቀልካ ብድሓነ ሰላም ከም ዘብፅሓኻና ብርሃነ ልደትካ ድማ ብድሓነ ሰላም ኣብፅሓና እዚ በዓል መስቀል ድማ ግብሪ መስቀል ንገብረሉ መስቀልካ ፀርና መስቀልና ፀርና ድሕሪኻ ንስዕበሉ ዓይኒ ልቡናና ዝበርሃሉ ግበረልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን። እወዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክ ኣለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ፍትሐዊ ስርጊና አምላክና መድኃኒነ ኢየሱስ ክርስቶስ ካኒከ ቃና ሰሪያት ያደምሳት ያበሳ ወልዱ ደብሩ ከሳቴ ብርሃን አንቶም አብየ ካህናት ወአብየ ዲያቆናት ሮን ሳድጎ ህፃናት በበስምክሙ ኩን ፍትሐኖን ፀሃነ ይረሴን ስክሎን ስሜያት ዚዮ መሃረነ ክርስቶስ መል 12 ዚዮ መሃረነ ክርስቶስ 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 ከውን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም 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 መሃረነ ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃሳ ምሳልመ ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንገበረልና የቀረብ ሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒና ኢየሱስ ክርስቶስ ነመስግኖ ኣለና ሰዊርና ሎዲናን የሓሊውናን ኣቅሪብናን ተቐቢልናን ተማዕቅብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጂ መዛቅድስ ጸሎት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ዝኽእል እግዚኣብሔር ኣምላኽና ነመስግኖ ኣለና ኩሉ ዝኽእል እግዚኣብሔር ኣምላኽና ነመስግኖ ኣለና ኣብ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብቲ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘፅማዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣብ ጎይታ ይቕረበለልና ኦም ፍቃድ ሰብ ስለ ዝንምነካ ኣለና ካብ ምሕረትካ እውን ደልለና ነዛ ቅድስት ጸሎት እዚኣን ኩሉ ዘመን ሂወትና ንኣኻ ብምፍራሕ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡብን ዝኾነ ኩሉ ግብሪ ሰይጣንን ምኽርፋት ሰባትን ምልዓል ፀላን ኣብ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነን ቅርብትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ከማኸ ኩሉ ክፉ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይትና ኣምላኽናን መድሓኒና ኢየሱስ ክርስቶስ ምንቲ ፍቅዲ ሰብ ኢሉ ብዝገበረ ምሕረትን ይቕረታን ንስኻ መዓር መዕቦም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓን ዘለዓለም ዓለም ኣሜን። ናይ ንስሓ መዝሙር 51 ኣምላከ ብዝሃለኻ መሓረኒ ከምቲ ኣብይራኸ ኣበሳይ ደምስስካ ኣበሳይ ፀበይካ ሓፀወኒ ካብ ኃጢአተይ ናጽረኒ
أنا بساي فلت الله كم حتياتي كل جزء كل ما يو زربها صاد فردوان صوان كاتر كبسي أنا نعات راي بدلكو أكر مخا كي جوركو نبا بسات ولدكو نكاب حتيات نستني نون حق عوش قاترليو أبحون طول مهارنهم تصل سمع ذاترين كبرتكو صلوا صابن تنزغت كت كاين عصم تحقوسات بعضهم حقوسنا اسمعني قد كعب حتياتي كلن وزل أبسايون دمس سو عملاق قريل بفتر لي صنع منفس كاوي تعالس كاب قد كاي دربين حقوس مدحان كامل سلي بفقارين منفس وندقفن مقدخان منفس خمرم إيه حتى أنا وغاهم لسيام وأملاق برحاني كابدا رمان نقفن ساني صدق حالي الكتب للإياه ويتاي أفي مسكانا خنقرس خنا فريك فت مسوات بابلكاني تزي كونس مقرب كل كانرن مسوات مراريت وغوري غامو مسوات أملاق سور منفسي وأملاق نسور كتن لبايت نقونيها نسيم تسقها سنايك برلا مكاتات يرسالي وندق شموسات صرك بزحر مسواتي بمر مسوات باك بلكايو شو أما سوي خارح وقرب الكايو محلي لويا صلت زيادك آسنا كرسون قسين أملاقين مسكانا قرب اللوحات ياتيك حالق ليك عائل منو مزمور 130 وእግዚአብሔር ካብ ዓሚቕ ናባሃእሁ ጐይታዬ ድምፀይ ይስማዕ ኣእዛንካ ናብ ድምፂ ምህላይ የቕልባ ወእግዚአብሔር ኣበሳን ተተቋጻጸርካስ ጐይታዬ መን ደው ክብል እዩ ገና ከም እንተ ክፈርሑኻ የቕሬታ ምሳኻ ኣሎ ንእግዚአብሔር ይጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበይ ሓለውቲ وحلفاتهم وقحتها صبايا حلوت نفسين إكزابير تصبايا سهل ياب إكزابير بزح ملحان كأبي إمو وإسرائيل إكزابير تصبايا نسون إسرائيل ككل عبس أخر حنايو هاليلويا آمين هاليلويا مزمور 130 حدن وإكزابير لباي تعبي نعينتي كالعلا يبلان أو عبين ديستوعلو النقراي ملالسن ننفسي هذا أكوا صط أبلكوا كم تبزح حدقة أنا بحفا ديو نفسي كم تبزح حدقة أنا وايكم ويا أتا إسرائيل كاب حجي نزل عليهم بإكزابير تسفى قبر هاليلويا آمين هاليلويا مزمور 130 كلتان وإكزابير داود كل مكراو ذكر له نسن إكزابير كم زي محاله وطا إكزابير محضرنتنا يأيقوب سلطون كسعزرك كبسي بحقنا بدون كان بيته يأتون همن سفعرتي ديبن عينتي دقاس نخور عيني من سلام تايه بني لنتنا يأيقوب سلطون كم تموات ذكر له إنه بزعب آب إفراتا سمعنا كم أمر يعرخبنا إيانا مهدرون أتو أمر قد أقرو نسجد وإكزابير نسخان تابوت حيلي خان تنسن أبوت عرف تخانا كانت كاس الكيل وسو قدسان كالما أللي ولو من تداوت واري خيل كاقسكو خيت ملس إكزابير داوت كافر خرسخا زفان كاخ أمت يولدكان كيدانين تزمرو مسكرين تحلو ولدم دما أبزفان كان حواروك أمت يوم إلى بحق محل إلو بحق محللو كابو أيكر حقني زيابير نسيان حري وأيمو محرر يوتكم بهاجا زيانا حوارو معرفي تأيا بهجايا أيمو أبزياك نبر إيه نسيسات أبي أخبار خون خانة تادما ندخاتا تادما نجيرا خطبهم ينخانا تادما مدحان كالبسهم يا قدسانا خا بحاجوس إلو الكبلو يوم أباك أرن داويد كبو كولي نقوباي مبرات الدالغو نصلاتو نبر خلبسهم يا أب لعلي أغنا زود خن صبارقيو هاليلويا آمين هاليلويا مزمور 133 إنه أحوات بحد حبيرون كنورس كندي سناين كندي تعمنيو كم تخور زيتي أو رئيسي أو جحمي أو جحم عرون ناب زفر لبس زور رديو إكزابير أبا برهاتن هيوتن نزل عالم عزيزي إمو كم تنابخران سيان زور تالي هروماني هاليلويا آمين هاليلويا مزمور 134 إنه أتم بليت يا بيت إكزابير طوم كلكم بارت إكزابير بارخوه أيداكم نام مقدس وارعدون إكزابير كبارخوه سماين من جزء إكزابير كاتسيون يبارك هاليلويا آمين هاليلويا مزمور مبل 137 ኣብ ተቓርባታት ባቢሎን ተቐመጥና ንጽዮን ምዘከርና በኼና መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ሕጎስ ለመኑና ከመይ ጌርና ኢና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር
ኢየሩሳሌም እንተ ረሲአከ የማኔት ኢሌ ትረስዓኒ እንተ ዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይገርያስ መልሓስያት ንሓጌት ትጣበቕ ወእግዚአብሔር ነቶም ኣፍርሱ ክሳብ መሰረተ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓኑ ዘለኪ ጓል ባቢሎን ሕነቲ ዝገበርክና ዝፈደየኪ ምስጉን እዩ ንህፃናት ክሒዛ ኣብ ከውሒ ዝጭፍለቖም ምስጉን እዩ ሃሌሉያ አሜን ሃሌሉያ بملء ልበ መስግነካ ኣብ ቅድሚ ኣመልክቲ ምስጋናኻ ዝምር ቀንቓልካ ሓለፋ ኩሉ ስምካ ዓብይኻ ይእኻሞ ናብ ቅዱስ መቅደስካ ኣቢለ ክሰግድ ንስምካ እውን ስለ ሳልኻን ሓቅኻን ኢለ ከመስግኖ እየ በታ ፀዋዕ ኩላ መዓልቲ መለስካለይ ኣትባዕኻኒ ነፍሳይ በርታኻያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እዩ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርእዮ ንዕቡ እውን ካብ ርሑቕ የለልየ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ቁራፅ ጸላተይ ትዘርግሕ የማነቲ ኢድካ እውን ተድሕነኒ እግዚኣብሔር ክፍጽመለ እዩ ጎይታየ ጸጋኻ ንዘለዓለም ይነብር ንተግባር ኣእዳውካ ይትሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታዬ ናባኻ እውለኹ ቀልጢፍካ ምጻኒ ክጽውዓካ ከለኹ ንድምፀይ ጽንበሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደገ ከናፈረይ ሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣታይ ተዘንብሎ ኣነ እውን ካብቲ ጥዑም ብልዑም ኣይብላዕ ጻድቕ ይውቅዓኒ ለውሃት እዩ ይዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ሰምዕዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ኸምኡ ኣብ ኣፍ ሲኦል ተበተነ ወእግዚአብሔር ጎይታዬ ኣዒንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኸዓዋ ካብቲ ዘጻወድለይ መጻወድያን ካብ መፈንጠራ ገበርቲ እከይን ሓልወኒ ኣነ ኸሓልፍ ከለኹስ ረሲኣና መጻወዲኦም ይውደቑ ሃሌሉያ አሜን አሜን ሃሌሉያ መዝሙር 142 ብዓውታ ናብ እግዚኣብሔር እዊ ብድምፀይ ናብ እግዚኣብሔር ምህለል ኣለኹ ጓሂ ኣብ ቅድሚኡ ኹዑ ሽጋሪ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማእመነ መንገደይ ፍለጥካ ኣብታ ዝሓልፋ መገዲ መፈንጠራ ሓቡለይ ኣብ የማነይ ጠምት እሞ ርአ ዝፈልጠኒ የልቦን ማዕቆቢ ሰኣንኩ ንነፍሰይ ግዲ ዝገብረላ የልቦን ወእግዚአብሔር ናባኻ ወኹ ንስኻ ማዕቆቢ ኣብ ምድሪ ሕያዋን ግደይ ኢኻ ኣብ ብዙሕ መከራ እየ ዘለኹ ማውያተይ ስማዕ ሓይሎምኒ እዮም ሞ ካብ ሰውግተይ ኣናግፈኒ ንስምካ ኸማሶስ ነፍሰይ ካብ ማሰርቲ ኣውፃ እያ ሰናይ ክትገብረለ ኢኻ እሞ ጻድቃን ክኸቡን እዮም ሃሌሉያ አሜን ሃሌሉያ ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹን እግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ኸረድእ ዘይከኣል ወዲ ሰብ ኣይትወከሉ ትንፋስ ይወፅእ ናብ መሬት ምለስ በታ መዓልቲ እቲኣ ሓቐናዊ ጠፍእ ኣምላኽ ያዕቆብ ዝረድኤቱ ተስፋኡ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ሰማይ ምድርን ባሕርን ኣብኡ ዘሎ ኩሉ ዝገበረ ንሓቂ ክሳዕ ሞ ዘለዓለም ዝሕሉን ጥዋዓት ፍትሒ ዘውፅኣሎም ንጥምያትን ጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዕንተ ዑራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቀሮም እግዚኣብሔር ንስደተኛታት ይዕቕቦም እግዚኣብሔር ንዘኽታምን መበለትን ይኣልዮም መገዲ ረሲኣን ግና ይጠዋውዮ እግዚኣብሔር ንዘለዓለም ይነግስ ወፅዮን ኣምላኪ ንውልውል ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚኣብሔር ንኢየሩሳሌም ይሃንጽ ንስሉዳት እስራኤል ይክብ ኣሎ ንልቦም ተሰውሩ ይፍውስ ነቑሳሎም ይዘንን ቁፅሪ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጐይታና ዓብዪ እዩ ሓይሊ ብርቱዕ እዩ ምስትውዓሉ ወሰን የብሉን እግዚኣብሔር ንትሑታት ይድግፎም ንረሲኣን ገና ምድሪ የውድቖም ንእግዚኣብሔር ብምስሃው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጨዊት ኮኻትን ዝምግብ ዘምርሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚኣብሔር በቶም ዝፈርህዎ ንጸጉኡን ጽበይ ይሕጐስ መሃርሃር መዓጹ ኸጽኒዑ ንደቅኺ ኣብ ማእኸል ክባር ይኸቦም እሞ ወኢየሩሳሌም ንእግዚኣብሔር ኣመስግኒ ወጽዮን ንኣምላኽ ክወድሲ
أوسناتك سلام يقبر بسبح سرنا يسقبك تأزازونا مدري يسدد قالوا قلتي في قوي نبرد كم سمريه ناس حيتا خم حمو خشتي بتنو نبردو خم رفرافي دربيو أبكن مقر خمن يقوم قالوا يسدد مو يمكوخو نفاسي نفس مو مياتي وحزو قالوا نيعيقوب سرعتات فردتات إسرائيل نقره نخالو تحزاب كم زخطا يقبر اللو من فردتات خاي فلتون هاليلويا آمين هاليلويا مزمور داويت مبل 248 هاليلويا نእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናዎ ኣቱም ብሩሃት ከዋክብቲ ኣመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓምኹም ኩልኩም ኣቱም ሓውን በረድን ኣሳሒታን ግመን ቃሉ ተስደት ቦቡላን ኣቱም ኣኽራንን ኮረቤትን ኩልኩም ፍሬት ኣዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለምለም ትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓሰን ገራዝተን ዓበይትን ስናእሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይ ምድርን ይሞን ስም እግዚኣብሔር የመስግንዎ ንህዝቡ እውን ቀርና ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ማምላኽ ዝፈርቕ ንጽህና እስራኤል ንጽበ ነበረ መንፈስ ቅዱስ ማነወረ ነቲ መሲሕ እግዚአብሔር ከይረአየ ሞት ከምዘይርኢ ድማ መንፈስ ቅዱስ ተገሊጹሉ ነበረ بمنفس كان بيت المقدس مسأول الدنيا تيسوس عن كم سرعة قبل مساعته سمون دم عبيد خوفه نعم لاخون كم زنا بالبارقه وقويتاي نتنازع مقلاس ورهان نزغ إسرائيل كبرت كون أبكر كل زدال خيو مدحان كعينتي كبر عياس حجهم تزربها نباريخا بسلام تفان وإخا بلا مسكانا نجابير أملاقيكم أمين أو كرسوس أملاقنا بسراب بغان منفس قدسين لمن كل سعن سجد الكالونا أمين أمين إنه كلمة غنى فرادي قوم تدالي له تامك جايز حلف عدمين هناني نفردن بقرس لزغنا ببزحات ياتي رعدن كتكاتنا له جن كان نفسي جنا مريت نبرغها لغستان السعي مغنيات مريت مقابرة يودسوني أو متعز ذكريلون أبقى ون زمسقني البونمو كابركاستي كي تنسيخين أمدهنك بنسحة وأملاخي محارننا دحننا بالكتما حسني سبحات لأب والد ومنفس قدوس مؤسس زي ودا زعلم زي خان زعلم زي نبر انت خونسي نفسي نصور زوان مونات محلو كنيرو جنجات تصيف زوان تجوارات كن اتحمى كن أبقى متحكن يا فرادن الزغلع أو عرض حاجات تستحكي أبشر تنيان كدع سجاق كله هنتاي تهبي أمسي أو كريستوس أملاخي بتعزيز فرح فرتخا السنوي نتي زلالماوي فرتخا نوركا خبتي ملكوتاو نتصور أبراهام ملكوتاوي نتصور أبراهامي برهان كان قد قتاله أنا حسوم دنوس أو عرض دكي سزله أبي وتيون زي قدوس هونكو نايتي تقبل كرس أبنت بمساد أفلبينا وعفو أملاخ أنا كمنين يوم ويقرب للي بلاله يزيني وزلفني ولا علم آمين آمين ونستدنقل نابار ياخي تقلتو سلا رديت كي زركحي نتي عبحلناي كما عبل زقمات الكفو حسابات كابير حقيو نتحمل بنفسي بخنت النتازيو هالواتات في والأمو ناب صلوة من نقاحنا بالقسيا مغنياتون السريق عالية محرت اتلمن عليت عدنيخي عد من جيوة نقسين أملاخين قويتا يسوس كريستوس تسفاي يخي او قويتا بزاليت زي أنعم وبزي حتيات كن حادر حلونا وأملاخ أبوتاتنا نسخا بروخيخا برخاتك عزيب زحيو قدسن كون زلالم كبر زملأيو أمين او قويتا قمت أباخا توكلنا يزلانا محرتك ومتغنالنا عين تقولنا عغايس بيالوا نسخاها أبوان مقبتهم وأملاخنا مدحنينان
او تسفق الله وسنات مدري سمعنا او بيتا نسخا كابز عليت زي نزل عالم تدحنا نان تعقبنا امين او بيتا بروخي خامو فردخا معرني او بيتا بروخي خامو حق النت كاردان او بيتا بروخي خامو خبر خبر حلي او بيتا محرتك نزل عالم ينبر او بيتا عين تكبر ايدكا كابولدنا ولدو معقوبي سلازغون كايتن صقني او بيتاي نعاها بديل ايام محرن النفس يادحنا ناولكو تصل له او بيتاي باغا توكل لكم ادحنني فقال كاغبر كامحرن نسخا املاخي فالفالي وتيغا ببرهان كادما اينا برهان النرئي محلت كانا تنزفطها كبرها انا كنا عاد لبتمصا صقان برغتن مسغانان بحقنات كايو او قدم عالم زنبر كان زل عالم تنبر زلخان ابون ودن منفس قدسنا عرا مسغانان وداسين غرماني غبا لمن كل سعان نزل عالم عالم امين اول غويتا باخا مእማን ንስም ካም ዝማርን ሰና ይሞ ምሕረት ካብ ጽጽባህ حقነት ካድማ ለይተለይቲ ኦዘንቱ ወዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ለለጸ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ በምስጋና ናብ ሰማያት ዝዓረገ ኣብ የማነ አቡኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጐይታ መሐረና ምስጋና ንኣቦን ወድን መንፈስ ቅዱስን ለምን ኩሉ ሰዓት ንዘለዓለመ ዓለም አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጐይታ ኃጢአትና አደገልና ኦ ጐይታ በደልና ይጸብጽበልና ኦ ጐይታ በሳና ይቅረበለልና ኦ ጐይታ ንሕማት ጽኻብ ፀሓዮሞም ትቅዱስም ካልካ ፈውሶም ኦ ጐይታ ነቶም ዝመቱ ኣቦታትና ኣዴታትና ኣሕዋትና ኣሓትና ከዓ ነፍሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጐይታ መሐረና ኦ ካብ ሓጢአት ንጹህ ዝኾንካ ጐይታ ድአና ልማንና ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጐይታ መሐረና ኦ ጐይታ መሐረና ኦ ጐይታ ባርኸና ኦ ጐይታ ብቑዓት ግበረና ምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉ አድኅነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንክ ወላዲተ ኣምላኽ ኣደይ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅሮ ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወርድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓሪቑ ክምሕረና ናብ ጐይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንዘርሰብ ምእንቲ ኣማላሊት ናብ ወድኺ ኢየሱስ ክርስቶስ ብህድረት ሓጢአት ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወርድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጐይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ሓድገልና ተዘከርና ወለያ ኦ ዓደ ሓቀኛ ብርሃነ ኽብረኪ ኦ ቅድስት ድንግል ወላዲተ ኣምላኽ መድሓን ዓለም ዝወለድክልና መጺእኻ ነፍስና ስለ ዘድሓነና ነመስግነኪ ኦ ጐይታና ንጉስና መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጐይታ መሐርና ኦ ጐይታ መሐርና ኦ ጐይታ ባርኸና ኣሜን።
ኩሉ ብዝሓለ ሰማይ ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ኣብ ዋሕድወን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤላዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓዱሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃይማኖት ናይ ሓዋርያ ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰምዕካ ኃጢአትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻ ምልክትኻን ምሉኣትን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና የሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉድን ዝኾነ ሓጢኣትና ምእንቲ ኣብ ልዕሊና ስመ ቅዱስን ካይልካ ኦ ጎይታ ይቅረበለልና ኦ ጎይታኻ ምሕረትካ ደኣ እምበር ከም በደልና ኣይኹን በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ንባህርና ንሕና ዝበደልና በደሎም ከም ዝዓደግናሎም በደልና ንኣሳና እንደገና ክባልኹነና እምበር ፈተና ይተድወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን
ወዝት የማርያም ብናይ ቅዱስ ገብርኤል መላ ሰላምታ ሰላም ለክልኹ ሕልና ከድንግል ሕሊና ከደንግል ስጋኩም ድንግል ያለ እግዚአብሔር ጽዋት ወይ ታሰራዊ ሰላም ለክልኹ ንስሪ ካብ ኣንስቲ ብርክቲ ረከስኩም ተዘጋ እግዚአብሔር ንሳቀዩ ኦፍስት ደስ በልኪ ኃጢአትና ሰሪየልና ናፍቶ ወልድ ኢየሱስ ክርስቶስ መንታና ምሕረት ለምንልና አሜን። ናይ ንስሓ ጸሎት ኦጎይታ ኣብዛ መዓልቲ እዚኣ ቅድሚኻ ተግባርኩም በቓል ብሓሳብኹም ብክልዋሳትና ዝሓታናዮ ንስኻ ርሕሩሕን መቕረብ ሰብን ስለ ዝኾንካ ምንቲ ትቅዱስን ካልካ ተዓረቐና ንዕደገልና ብኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ፀግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካል ኣኸልና ብፀጋ ምርራያን ትመፍቀር ሰብ ዝኾነ ሓደ ወድኻ ወይተናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ህይወት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለም ኣደምን ኣሜን። ድሕሪ ነወሰብ ከብ ሰዓት ዝፅለ ጸሎት ኦጎይታ መሓረልና ምሕረትካ እውን ኣብዝሓልና ኣብ ነብሶ ከብ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኻ ርሕሩሕን ነተማን ዝቐዳማዮም ሓጢአተኛታት ትምሕር ንሓጥ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማንና ተቐበል ህይወትና ኣቃንዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈወስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ብህልውናን ቅኖቃው ብቅዱሳን መላእኽትካ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦጎይታ ብቕዓት ግበረና ምስጋና ከምዚ ኢልና ክንጸልፍ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማህበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፋር ሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከድንግል ኢኺ ብስጋፉን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦጎይታ ምሕረት ካብ ሌለና ቀልጢፋ ትውረድ ብርሃን ገጽካ ድማ ኣብ ነፍስና ይኩንን ዘድሕነና ምሕረትካ ይምጻእ ዘሐጉሰና ሕያውነትካ ይገለጽ ኦጎይታ ካብ ኩሉ ክያድሕነና ካብ ኩሉ ስሕተትን ሓልወናን ከምቲ ተዘረብካየ ድማ ተቐበለና ኣብ መንጎናና መንጎኻን ሰላም ግበር ነተጋጋየ ናባኻብቲ መልሰት ትኽእል ንስኻ ኢኻ እሞ ኣብቲ ቁፅሪ ዘይሉ ቦታኻ ንሰግደልካ ኣለና ናባኻ ብዘቕናሉ ግዜ ትሰምዓና ድኻምና ትፀውርን ሓጢአትና ትዕገስን ንስኻ ኢኻ እሞ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ስመ መሃሪ ውእቱ እግዚአብሔር አምላክን ሰማይ ከምኡ ድማ ምድሪ ይኩን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወልድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንስኻ ኩሉ ግዜ ሄር ወዳብ ስለ ዝኾንካ ናብዚ ዓለም እዚ ስለተገለጽካን ዝቀዘን ንፅን ናብዚ ዓለም እዚ ተገለጽካ ንስኻ ኩሉ ግዜ ወዳብ ስለኮ ዝኾንካ ናብዚ ዓለም ዝተገለጽካ ንደቀ ሰብ ክትከናኸንን ከተቐብልን ካኻ ምሕርያትካ ሰናያት ንስኻ እሞ
ንዓይኒ ባሪኻ ኩሉ ሰዓብ ሰናያት ክሃበን ንህዝብኻ እውን ምድሓንቲ ምስኻ ክትረአ ብፍቓድካ ተገለጽካ ከማኻ ከመሓሩን ቅዱስን መና ኣሎ ሕጂ ድማ ከም ዝፍርኻ ርበለልና ከም ዕቤት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓን ዘለዓለም ዓለም ይእዝየኒ ولا أعلم آمين شربت تنبر أملاقنا بملاك تمسكن تودسنا قدس ما درك زغنا دراج كنا تزعدل كنا نصغيرا مسكانا قدسنا ونعصبنا شرك مسكانا قمت فيل كان مسكانا كلنا محسن تعلم ما نتقبل سمام سركان سوور سرنا كنا مع ذاب أمنت هذا كلنا زي ميجنا زي شعرتهم زي معك فنحلو نقارنا كامن دلها سنيتنا ما كابن معات نمسنا كامن حتيات متادحن بسألت كلهم تم كافترة عالم زس مرة خامس بعض دحن حوسنا بحار ورد خامس ونسمن فس كل سنة مسكانا صنعتهم بأذل لك عالم كل سنة زل عالم عالم يزيني زلفني ولا أعلم آمين بأنت سلاسيك بأنت سلاسيك بأنت سلاسيك بأنت لاويك بأنت ردتك بأنت تسميتك بأنت لدتك بأنت معتنا زغرك بأنت عداويها للسساك بأنت أبراكها لعكفاك بأنت أطباتها لعصناك بأنت كنافرها لساماك بأنت زبانا زعزلك بأنت عقارها لانسس ومسلك بأنت جزرتك بأنت تنكتك بأنت طعمك بأنت همامك بأنت تزوتك بأنت صفاتك بأنت تسلب كدانك بأنت كسفتك بأنت كرعتك بأنت
እግዚኦ ተሳለም በእንተ ስቅለትከ እግዚኦ ተሳለም በእንተ ሞትከ እግዚኦ ተሳለም በእንተ ርግዘተ ክቦከ እግዚኦ ተሳለም በእንተ ውእዘተ ደምከ እግዚኦ ተሳለም በእንተ ግዝረትከ እግዚኦ ተሳለም በእንተ ዝብከ እግዚኦ ተሳለም በእንተ ብካያ ለምከ እግዚኦ ተሳለም በእንተ ሐዘና ለምከ እግዚኦ ተሳለም በእንተ ገአራ ለምከ እግዚኦ ተሳለም በእንተ ትንሣኤከ እግዚኦ ተሳለም በእንተ ዕርገትከ እግዚኦ ተሳለም በእንተ ሥጋከ ወደምከ እግዚኦ ተሳለም በእንተ ዳግም ምጽአትከ እግዚኦ ተሳለም በእንተ ዳግም ምጽአትከ ተሳለም በእንተ ዳግም ምጽአትከ እግዚኦ መሐረነ እግዚኦ መሐርከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳለም እግዚኦ መሐረነ እግዚኦ መሐርከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳለም እግዚኦ መሐረነ እግዚኦ መሐርከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳለም ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ ኦ ክርስቶስ ዘወረድከ ሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ኆኅ በእንቲአነ ስማነ አምላክ
ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ዘተገዘርከ አመ ሰሙን ዕለት በእንቲአነ አምላክነ ወመድኃኒነ ክርስቶስ ዘተምከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶ ሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐሰብከ ግራዳይከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ዘአሰሩ ከድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሳውከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐተቱከ
ሰራቂ ወፈያት በእንቲአነ አምላክነ ወመድኃኒነ ኦ ክርስቶስ ዛቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ኦ ዘጸፉከ መልታህቴከ በእንቲአነ አምላክነ ወመድኃኒነ ኦ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ኦ ዘቀሰፉከ ዘባነከ በእንቲአነ አምላክነ ወመድኃኒነ ኦ ክርስቶስ አልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተኰራይከ ርእሰከ በእንቲአነ አምላክነ ወመድኃኒነ ኦ ክርስቶስ አስተጌጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ኦ ዘአጾሩከ መስቀለ በእንቲአነ አምላክነ ወመድኃኒነ ኦ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰቀሉከ ዲበ ዕፅ በእንቲአነ አምላክነ ወመድኃኒነ ኦ ክርስቶስ ዛሰዮከ ኢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተአገስከ ጽለተ በእንቲአነ አምላክነ ወመድኃኒነ ኦ ክርስቶስ ዘትከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘረገዙከ ገቦከ በእንቲአነ አምላክነ ወመድኃኒነ ኦ ክርስቶስ ዘአውሃዝከ ደመ
አምላክነ ወመድኃኒነ ክርስቶስ አውረዱ ከመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩ ከውስተ ዝር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሣልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትገንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወንወድስ ለተአምር ያብዝሃ ለመጸባዖት ንጉሥ ለትነብሩ ተንስኡ ወለታረሙ ማዕብሱ ማርያምሃ በቃለ ስብሐት ጸውዑ ጽልዩ ቅድመ ለቅድስት ድንግል
አብ ወመበግኡ ቡርክት አንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ገጽኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመት ቤ በጽራህከ ተማህፀነ ምህላነ ስማ አምላክነ እግዚአብሔር አብ አዝየ ኩሉ ማረነ ወልድ ዋሕድ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ እስመ አልብኔ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደ ይናምር ለጻድቃን እሰ ምግባሮሙ ትምህሮ ለነሰ ለለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ መሃረነ አብ ሃሌሉያ ተሰአለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ አረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ሃሌሉያ ተሰአለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ከነቢያኑ ስብሐተ ወለከናርጋበቲ መሐረነ መሐሪ ኃጢአትን አስተስሪ ወተማህፀን ነፍስነ ወስጋነ
ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ ደምስስ አበሳነ ወበኑ ሳይልከ ላዕሌነ እስመ እምኀቤከ ቅዱስ ኃይል ሃሌሉያ መሐረነ አብ መሐሪ ወተሳለ ሀብሳይለከ መሐሪ ኢታትዋነ ተዘኪረከ ዘትካ በምሕረት ሰማሪ አንተ ወብዙ ሳህልከ ለኩሎሙ ለይጼውከ ውከ ሰማይ ወትረ ሃኒ ዘውሰደ ለአምላክነ ጻድቅ እስመ ጽድቅ ቃሉ ይፌኑ ለነ ሳህሎ ሃሌሉያ ሃሌሉያ ኮቴት ሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኖ ተስፋየ ውስተ እዴከ እግዚኦ አማጽን ነፍሴ አምላክ ምህረት አመሐጽን ነፍስየ አመሐጽን ነፍስየ አመሐጽን ነፍስየ ሀበ አምላከ ምሕረት ሀበ
ወዘረው ስጋሁ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ ያነ እግዚኦ ዛይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ሰማይ ወይቶሙ ለመላእክት ንቆንስግድ ኩልነ ማርያም ባርከኒ አባ እንሳእ በረከት በይንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከት ሰላምነ ሊቀ መላእክት ሚካኤል ስአል ወጸልይ በእንቲአነ ሀረዶግ በእንቲአነ አይርግ ጸሎተነ ቅድመ መንበሩ ለንጉሣ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማለት ለሰላም ሰናይ ድርግየ ማዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ዓለም ወለዓለመ ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ ያሉ ከልክማ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ንሆን እስኪ ድወን ግን አይላቲ ንሆን ትፈሳ ወንታሰይ ባቲ እስመ አምላክ ኢቲ ድንግልናት ያቅሌቲ ዛቲ ኢቲ ትንቢቶም ለነቢያት መንግሥቶቶም ለሐዋርያት እሞሙ ለሰማይ ወእህቶም ለመላእክት ላቲ የደሎ ክብረ ወስብሃት
ወለወልዳ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለም ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወአብተረ ረድኤቱ ለእግዚእነ አምላክነ ወለነ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
ሰማዕታት ማረነ
ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ማርያም ምሕረተ ወልድኪ ያወፀነ ማርያም ሰአሊ ለነ ማርያም ሰአቱ ተግባረ ደዌሁ ለወልድኪ ንባርከንዶ ኩሎ ወኩሎ የኔነ ብዙኃት ዘገበርነ በእንተ ማርያም ከማኅሌተ እግዚኦ ምሕረትከ ቴከ ወሃይማኖትከ ኩሎም ክርስቶሳውያን እግዚኦ አውርድ ምሕረተከ በላዕሌነ እግዚኦ አውርድ ማተከ መነነ እግዚኦ ቃቆሙ ለኵሎሙ ሕዝበ ክርስቲያን እግዚኦ አይርግ ንሳናውቲከ ወአይማቲከ ኩሎሙ ክርስቶሳውያን እግዚኦ አይርግ ሳቡነ እንጦንዮስ እግዚኦ ቀቦሙ ጳጳሳቲነ መቃርዮስ ወሲኖዳ እግዚኦ ቀባ ሀገሪትነ ኤርትራ እግዚኦ ቀባ ለዛቴ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና አሜን ኣብ ኣርያም ዘሎ ምሕረት ኣውርደልና አሜን ጸሎትና ለመናና ተቐበለልና አሜን ተቐቢልካ ድማ ኣምላኽና ኩሉ ኩነታትና ድማ ቀይረልና ብመስቀልካ ዓይለ ልቡናና ኣብርሃልና ዝጸልመተ ብሪኻ ዝረሓቐ ቕሪብካ ዝጠፍአ መሊስካ ግብሪ መስቀል ንገብረሉ በዓል መስቀል ግበረልና አሜን ብርሃነ ልደትካ ድማ ብድሓነ ሰላም ኣብፅሓና አሜን በረኸት ኣዴና ቅድስቲ ድንግል ማርያም ክፈለና አሜን ብኢድ መላእክትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ኣለዎም በደልና ንሳና እንደገና ካብ ክፉ ኣድሕነና እምበር ኣብ ፈተና ኣይተትወና
መንግስትን ኃይልን ክብርን ዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልና ኸሪግልግል ብስጋኹም ድንግል ኣደይ እግዚአብሔር ጸባዖት ጌታ ሰራዊት ሰላም ለክልኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ምሳኺዩ ንስኺ ካብ አንስቲ ብርኽቲ ረኸጽኹን ብሩኽ እዩ። ክርስቶስ ወድኽ ለመንልና ኃጢአትና ኸሓድገልና ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ዘለዓለም ዓለም ተንዝ نزل سراتكم تري وزلهم كري بتاعت نبيات صادقان دليقنا غير أي نزل سراتكم سمع ذلهم سمع دليقنا غير سمع ناتاتكم كنازر إيازلو أنتم من سمع ذلو أيضاكم سافين ذل كان عناون كما أتاتهم قال قدس وانجيل كاكن سنعن كنزرهم صلت قدسان بقاعات كبارنا يسألوني إلا يفديوني إجيتا هي أنت صنعت ويستوعدوني بتلي وصدق وبسو إلا بمتع يسألوني إلا يفديوني Chita Hienta Sana Aite West Wadayone Batale What's
بمنفسك مرحنا بحيلك دقفنا كم قال كان برنا سمعنا أملاخنا قال كان فصملو قال كان مرحل زمن قبرلنا برهان مسكالك برهان سلام كم زبصحنا برهان الليت كالما برهان سلام أبصحنا قال مسكال نفصملو مسكالنا أسرنا درخان سعملو قبرلنا بركة أبينا عبد السرنجل مريم كفلنا أب سمايات تنبر أبونا سمايات تنبر أبونا سنكاي قدس من سعاد نساء قلاتا عمتاب سمايكم لما متيون عيدة انجيرانا لما بنا نحنا نزبدلنا بدلنا كنت علينا اللوم بدلنا نبسا أقفارنا برافتنا تتولنا من قسن حيلين كبرن زلالنا كيوم آمين ووزتي مريم بناي قدس جبريل ملاك سلامتا سلام لك اللهو بعدنا خدن قليقي سقاقون دنقليقي على እግዚአብሔር ጸባኦት ጌታ ሰራዊት ሰላም ለክልሁ ንስሐ በንስብረቲሂ ብረኸስኩም ብሩኺ ወእንተ ጸጋ እግዚአብሔር ንሳኺዩ ኦ ፍስሕቲ ደስ ይበልኪ ኃጢአትና ሰሬልና ናፍቆ ወልድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንዋ ወንጌለ መንግስቶ ጽድቆ ዘአውፌና አውፌኩከ ወየዲያቆ መንግሥተ ሰማይ ቅርብ ለሙ ማኖትረሱ አውሎጂዎች ርዕሰ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 18 ካብ ቁጥሪ 18 ክሳብ 22 ኣብ ምድሪ ዝኣሰርክሞ ኩሉ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈትሓኩሞ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ ብለኩም ኣለኹ። ክልተ ወይ ሰለስተ ኮይኖም ብስመይ ኣብ ተኣከሙሉ ኣነ ኣብ ማእኸሎም እየሞ። ክልተ ካባኻትኩም ኣብ ምድሪ ብዝምልዎ ነገር ኩሉ እንተተሳምዑ ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ ኢለ ከም ብሓድሽ ይብለኩም ኣለኹ። ሽዑ ጴጥሮስ ቅርብ ኢሉ ጎይታይ ሓወይ እንተበደለንስ ክንደይ ሰዓት ክሓድገሉ ክሳዕ 7 ዶ በሎ። ኢየሱስ በሎ ክሳዕ 7 እምበር ክሳዕ 7 ኣይብለካን። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል። ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክን ሙዳን ኢየሱስ ክርስቶስ ምድረትን ዘአምታን ኩል መርገጡ ሰማይ ሳይልዎ ምሕረቱ ይሃሉ ምስለ ኩልነት በክርስቲያን ለዓለመ ዓለም ወምስለ ነፍሳት አግብርቲከ ማቲከ ለዓለመ ዓለም ቅዱስ
ተሳለነ በስብሐት ውስተ ሰማያት ወነበረ በየማናሁ ዳግመ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ወተሳልስ ጸጋሁ ለእግዚአብሔር ያሃሉ ምስሌክሙ ምስለ መዝገ ኮትዎ ለአምላክነ ርቱዕ ይደሉ መድኃኔ ነፍስና ንቆንካ እንዘይትልወጥና ኻና መሰረት ጥበባትን ዓቃበ ኣልባብናን ዓይልብናና ዘብራኻልና ጸልማት ሒድናና ርሒቃብናትካ ኣእምሮ ዝኸለልካና ንስኻኻ ነትንጠፍአን ነቲ ንጥፋእ ቶፌ ናይትን ሰብ መስቀል ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ኣሎና ንሴብሐከ እግዚኦ ጐይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑካ ኢኻ ኦ ጐይታ ዛጋሲ ባኩሌትን ማሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልህን ናትካ ምክርን ናትካ ጥበብህን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልኡ ዝኾነ እወ እቲ ባሪ ሰብ ንምድሓም ስጋ ተገልፀካ ልካባሮታት እያ ተሓራ ዘውፃአና ወድኻን ፍቅርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ወድሰከ እግዚኦ ወሃቢ ሕይወት ጐይታ ንዓኻ ካብ ማእምቕሊ
ልበናን ሳልሳ ጊዜ ውዳሴ ነቅርበል ካለና ነፍሲ ተወታዝሪ ንጭኑቕ መንፈስ ሸለት ዘይበለ ነቶም ተሰሉ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ምሳቐይ መድሓኒን ጥሙያት ዝሓሊ ንጉዓ ዝበቀለሎም ዓርክመናን ጻድቃን ዝምስክረሎም ንንጽሓን ማሕደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳንን ዘኽታማት ዝኣሊ ነታ መራ ምስጋና እምነትን ጓ መንፈስን ኣብ ጸጋን ሓይልን ክትከውን ተቐለ ቤተ ክርስቲያን ቁኑ መራዘብ ወጎይታ ከየረብና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንፈልጥ ኣለና بأخام فقر ودخان قويتنا يسم بمسكانا صنعات زلكان زل عالم عالم بأنتي آكان وبأن تفكور والدك اجزينا يسوس زبط لك سبحان أتوان إذن لعلم አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ بمريم ولادتي لمننا محر أملاك محرنا يقرب على أملاك ربلنا أملاكنا كباخا محرت أبيت كارم محيوات كم دلو مسي فليتنا مسينا لنمو بعين محرت كات أمتنا مودعتنا سبقلنا معاتا قرلنا محرت أوردلنا كم محرت كمبر لنا يتخيدنا زخلو علمنا نرئ زلنا حماق نقر بصبوك أيرلنا حمومان فوسلنا حزنانا صنعنا علنا زعرف من قصة وصلنا طميم زلو مسألنا بسقاب نفسه توثرت حالنا أب سلمات أبيت مأسرتي أب هنتا أب سقاي أب مكرا أب إلى حيالا رنقفعة وديقون زلو دم أجابير أملخنا هنتهم شقرهم مكرهم ريخ حراو سألنا قدس እግዚአብሔር አምላክና ዝወፈሩ ድሓን የትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ክርዶም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና በረኸታት ድየና ቅድስት ድንግል ማርያም ክፈለና ኣውደ ዓመትና ባርኸልና ቅድሰልና ዓይነ ልቡናና ዝበርሃሉ በዓል መስቀል ግበረልና ብሰማያት ትነብር ኣቦ ስምካ ይቀድስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉና በደሎም ከም ዝህደግናሎም በደልና ምሳና ህደገልና ካብ ክፉ አድኅነና እምበር ኣብ ፈተና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኺ ድንግል ኢኺ ኣደ እግዚአብሔር በሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ኦ ብፅዕቲ ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም ከመይ ኣምሲኹም ከመይ ቀኒኹም እግዚአብሔር አምላክና ዝተመስገነ ይኹን።
እቶም ኩልኹም ከም ወትሩ ኩሉ ግዜ ኣብ ተፈላለየ ቦታ ኮንኩም ብመራኸቢ ብዙሃን እትሓብሩና ሎሚ እውን ነዚ ናይ ሰርኪ ጸሎተ ምህለላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ሓትን ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ናይ ኣዴና ቅድስቲ ድንግል ማርያም በረኸታ ረድኤታ ኣማላድነታ ድማ ኣይፈለየና። ተማህለልናዮ ምህልላ ዝጸለናዮ ጸሎት ድማ ኣብ ቅድሚ እግዚኣብሔር ኣምላኽና ዓሪጉ እግዚኣብሔር ዝሰምዖን እግዚኣብሔር ዝቕበሎን ድማ ይግበረልና። ኣቐድም ኣቢልና ወንጌል ማቴዎስ ምዕራፍ 18 ካብ ቁጥሪ 18 ክሳብ 22 አንቢብና ነርና። ደጊመ ከንብቦ እየ። ኣብ ምድሪ ዝኣሰርክሞ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕክሞ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ። 2 ወይ 3 ኮይኖም ብስመይ ኣብ ተኣከብሉ ኣነ ከዓ ኣብኡ ኣብ ማእኸሎም እዮሞ። 2 ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተተሰማምዑ ካብታ ኣብ ሰማያት ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ። ሽዑ ጴጥሮስ ቅርብ ኢሉ ጐይታይ ሓወይ እንተበደለንስ ክንደይ ሰዓት ክሓድገሉ ክሳዕ 7 ዶ በሎ። ኢየሱስ ከዓ በሎ ክሳዕ 7 እምበር ክሳዕ 7 እምበር ክሳዕ 7ስ ኣይብለካን። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ ንኣምን ቃለ ቅዱስ ወንጌል። ካብዛ ዘንበብናያ ምዕራፍ ነተን ዘለዋና ቁሩብ ደቓይቕ እግዚኣብሔር ኣምላኽና ከም ዝፈቐደልና ካብ ቁፅሪ 19 ቁፅሪ 20 ዘሎ መበገሲ ገርና ክንመሃር ኢና እሞ ኣብዛ ሰዓት እዚኣ ድማ ኣምላኽና ኣባይ ሓዲሩ ንዓይ ንዓኻትኩም ንኹልና ዝኸውን እቲ ህይወት ዝኾነ ቃሉ ክምህረና ክመኽረና ኣነ ድማ ናቱ እምበር ናተይ ምእንቲ ኸይዛረብ ኩልኻትኩም ኣብ ጸሎትኩም ዘኩርኒ። ኩልና ድማ ሰሚዕና ምእንቲ ክንገበር ገርና ድማ ምእንቲ ክንጸድቕ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። 2 ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተተሳምዑሲ ካብታ ኣብ ሰማያት ዘሎ ኣቦይ ክወሃቦም እዩ። ኣምላኽና ኣምላኽ ብዙሓት ኣይኮነን። ንውሑዳት ዘይሰምዕ ንብዙሓት ግና ዝሰምዕ ኣይኮነን። ናይ ጫውጫው ኣምላኽ ኣይኮነን። ኣምላኽና ናይ ቅንዕና ኣምላኽ እዩ። ኣምላኽና ናይ ሓድነት ኣምላኽ እዩ። ኣምላኽና ድማ ናይ ስምምዕ ኣምላኽ እዩ። 2 ወይ 3 ኢሉ 2 ካባኻትኩም ኣብ ምድሪ ብዝልምንዎ ነገር እንተተሰማምዑ ኩሉ ግዜ ልዕሊ 2 ልዕሊ 3 ኮይና ንልምን ንምህለል ንጽሊ ንጽውዕ እሞ ከምቲ እንደልዮ ከምቲ እንምነዮዶ ካብታ ኣብ ሰማያት ዘሎ ኣቦናኸ ንረክብን ይወሃበናንዶ ኣሎ። ዝወሃብ ድዩ ተወዲእዎ?
ዝወሃብ ድዩ ስኢኑ ክገብር ዘይክእል ኮይኑ ድዩ ደኺሙ ኣይኮነን እንታይ ደኣ ቅድሚ ንሱ እታ ካብቲ ኣብ ሰማያት ዘሎ ኣቦና ዝደለናዮ ዝህበና ዝሓተተና ሕቶ ኣለዎ ኣብ ምድሪ ብትልምንዎ ነገር ኩሉ እንተተሰማማዕኹም بسمم بحد لبي بحد منفاس بقنعنا كلتا نكون ثلاثة ناب أملاك قريبنا انت لمينا ناب أملاك تنبركخنا انت دعات محللنا كابتا أب سمايات ذلو أبونا دما زحاتتنا يو كم نركب زدلنا يرما كم نقبل إزقال أمون إيو أبوتات أديتات أحوات أحات كرمنا بأملاخ كرمخا بأملاخ قلم دلاينا كرمخا بأملاخ قلم مناينا نحنا ألاما منانا نحنا أمنقونا كما يعلونا إلنا مجمريا نفسنا كنحتت انبر كلته ويسلسته كواخاتكم عمدري بظلم ونقر انت تسامعسي كابت أبسما يدل أبوي كوهابهم إيو أملاخنا وهاب أملاخيو أملاخنا محار أملاخيو أملاخنا لقاس أملاخيو كاب أملاك كاب سماو أبونا محرات كوردنا كل ندليك هنا لنا أملاخنا أمنقوهم سمم عقبرو بتلمن ونقر كل دما أمدري تسامعو إذ لنا ذلو أملاخنا إن السمام علو حدن خنلو حدن حسبلو منفس قدسو ليهو ناب حدنا تتمرنا مرفح إلنا إنا زلنا كمتي أبو انجيل ماتيوس مراف عصر تغلتي كاب عسران حمشتن كباب زلو نن حدا حدا تفلاليت بيت تفرس نن حدا حدا تفلاليت من قصر ما أي تنبرن كم زبلو نحنا دما لومي كاب أملاخنا ندليخن قبل مبار كل نجار بتلمون ونجار انت تسامعهم سي اتخاباي تدلي ودما كوهابكم يبلنا له وريا يوحنس ون أو قداماي ملأختو معرف حمشته كاب قطر عسرت أربعة عسرت حمشتن كم تفقادو غيرنا حدا نجار انت لمنا يو يسمعنا يوم اتعبوا ذلنا تبعد ما ازعيو نتزلمنا يو خمس سمعنا كاب انفلت دما اتخابوا ذلمنا يو لمنا درو كم درخبنا يو نفلت إنا سلقالوا أملاخنا مسقانا يبصحيو هوريا وحنس دما انتا يزبلنا ذلو كم فقادو غيرنا حدا نجر انت لمنا يو بعلو قويتا دما تغمر الستة تغمنا الله دما انت عمدري بتلمنو كل تخواهاتكم بكل نجر انت تسمى معكم إلو كان فقادو غيرنا ندوليو تلمنا يو ندوليو تحاتتنا يو أملاخنا يسمعنا يو أملاخنا زملس أملاخ يو أملاخنا نحطنا ملسلو أملاخنا نندليو كهبنا دما كل نجار اللو كل ركب جن نتايز لنا ذلو كان فقادو غيرنا انت لمنا يو فقادنا قتيلنا كان فقادو دليتنا قتيلنا كم دليتو انت لا أصوعنا يون لمنا يون
ደሊናዮን ኣምላኽና ድማ ዝለመናዮ ከም ዝህበና እቲ ኣብኡ ዘለና ትብዓት ድማ እዚ እዩ ኢሉ ነቲ ዝለመናዮ ዘበለ ከም ዝሰምዓና ካብ እንፈልጥ ድማ ዝለመናዮ ድሮ ከም ዝረኸብናዮ ንፈልጥ ኢና ንሰብ ክትልምኖ ከለኻ ይህበኒ ደኾን ኣይህበኒ እንደኾን ይገብረለይ ደኾን ኣይገብረለይ እንደኾን እናበልካ ኢኻ ትቐርቦ ኣምላኽና ገና ከምቲ ንሱ ዝደልዮ ከም ፍቓዱ ጌርና እንተለሚናዮ ከም ዝሰምዓና ነቲ ዝለመናዮ ድማኒ ድሮ ካብኡ ከም ዝተቐበልናዮሲ ንፈልጥ ኢና ኣብ ኢድና ኸ ኣተወ ከሎ ነቲ ዝለመናዮ ንዝሓተትናዮ ከም ዝምልሰልና ነቲ ደለናዮ ድማ ከም ዝህበናሲ ኣቐዲምና ከም ዝረኸብናዮ ንፈልጥ ኢና እዩ ምክንያቱ ኣምላኽና እንታይ ስለ ዝኾነ እሙን ኣምላኽ ስለ ዝኾነ ኣምላኽና እሙን ኣምላኽ ስለ ዝኾነ ሰሚዑ ዘየጽቅጥ ደሊኻዮ ዘይሰኣን ኳሕኩሕካዮ ዝርከብ ለሚንካዮ ዝህብ ኣምላኽ ስለ ዝኾነ ኣብ ራእይ ዮሃንስ እውን ምዕራፍ 21 ቁጥሪ 3 ካብቲ ዝፋን እውን ዓው ዝበለ ድምፂ እነሆ ድንኳን ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ ንሳቶም ከዓ ህዝቡ ክኾኑ እዮም ኣምላኽ እውን ባዕሉ ምሳታቶምን ኣምላኾምን ክኸውን እዩ ስለ ቃሉ ኣምላኽና ምስጋና ይብፅሓዮ ከም ፍቓዱ ጌርና እንተሓቲትናዮን እንተለሚናዮን ሲ ካብቲ ዝፋን ሲ ዓው ዝበለ ድምፂ ካብቲ ድንኳን ኣምላኽ ሲ ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ ኣቦታት ኣዴታት ኣሕዋት ኣሓት ካብ ኣምላኽ ምሳኻ ምንባር ካብ ንስኻ ድማ ምስ ኣምላኽ ምንባር ዝጥዕም እንታይ ኣሎ ሎሚ ወሊድና ዘይንዕቢ ተዛሪብና ዘይነስምዕ ዘሪእና ዘይነብቁል ደሊና ዘይንረክብ ዘለና እንታይ ኮይና ኢና እንተ ደኣ ኢልና ከም ፍቓዱ ጌርና ስለ ዘይደለናዮ ከምቲ ኣነ ምሳኻትኩም እስኻትኩም ድማ ምሳይ ክትኮኑ ኢኹም ኣነ ኣምላክኩም ንስኻትኩም ድማ ህዝበይ ክትኮኑ ኢኹም ዝበለ ንሕና ንዕኡ ኣብ ስለ ዘይደለናዮ እዩ እሞ ሕጂ እውን ኣብ ራእይ ዮሃንስ ካብቲ ዝፋን ካብ ላዕሊ ካብቲ ናይ ሰማይ ዓው ብዝበለ ድምፂ እንሆ ድንኳን ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ ምሳና ንበርከ ይበልናዮ ምሳኻትኩም ክነብር እየ እንዳበለና ኮይና ምቕባል ኣብናዮ ኣቦታት ኣዴታት ኣሕዋት ኣሓት ንሱ ምሳታቶም ክነብር ንሳቶም ከዓ ህዝቡ ክኾኑ እዮም ኣምላኾምን ባዕሉ ምሳታቶምን ኣምላኾምን
ክኸውን እዩ ኣቦታት ኣዴታት ኣሕዋት ኣሓት ንሳቶም ከዓ ህዝቡ ክኾኑ እዮም ኣምላኹን ባዕሉ ምሳታቶምን ኣምላኾምን ክኸውን ይብላሉ እሞ ነዚ ምሳና ክኸውን ዝደልየና ዘሎ ምሳና ክነብር ዝደልየና ዘሎ ኣምላኽና ንሕና እውን ክንደልዮ ምስኡ ምንባር ጥዑም ምዃኑ ህዝቡ ክንኮኖ ኣምላኽና ክትኮነና ኢልና ከምቲ ንሱ ዝደልዮ ከም ፍቓዱ ናብኡ ክንቀርብ ነዚ ግዜ እንታይ ክንገብሮ ክንጥቀመሉ ኣምላኽ ደሊ ኣብ ትንቢት ኤርምያስ እውን ነቢይ ኤርምያስ ኣብ ምዕራፍ 29 ቁፅሪ 12-13 ክትፅውዑኒ መፂኹም ድማ ክትልሙንኒ ኢኹም እሞ ክሰምዓኩም እየ ብምሉእ ልብኹም እንተደለኹምንስ ክደልዩኒ ክትረኽቡን እውን ኢኹም ስለ ቃሉ ኣምላኽና ምስጋና ይብፅሓዮም ክትፅውዑን እንተመፃኹም ክትልሙንን እንተመፃኹም ክሰምዓኩም እየ ብምሉእ ልብኹም እንተደለኹምኒ ድማ ክትረኽቡኒ ኢኹም ንኣምላኽ ደልዩ ዝሰኣኖ ዋላ ሓደ የለን ከምቲ ንሱ ዝደልዮ ከም ፍቓዱ ገይርና ኣብ ምድሪ ብእንልሙና ድማ ተሰማሚዕና ሓደ ሓሳብ ሓደ ልቢ ብሓደ መንፈስ ኮይና እንተ ደኣ ፀዊዕናዮን ለሚናዮን ኣምላኽና ከም ዝሰምዓና ኣምላኽና ድማ ካብ ኣምላኽና ድማ ንደልዮ ከም እንረክብ ነቢይ ኤርምያስ ድማ ይነግረና ኣሎ ኣቦታት ኣዴታት ኣሕዋት ኣሓት ፀዊዕኻ ዘይትሰምዕ ኣምላኽ ዓለም እኳ ንፅዋዓ ዘለና ካብቲ ድኹም ሰብ እኳ ገለ ንደሊ ካብቲ ምዋት ሰብ እኳ ገለ ንደሊ ካብቲ ነባረ ኣምላኽ ካብቲ ሃብታም ኣምላኽ ካብቲ ዘለዎ ኣምላኽ ካብቲ ኣብ ደለኻዮ ሰዓት ፀዊዕኻዮ ዝሰምዕ ደሊኻዮ ድማ ዝርከብ ኣምላኽ ግዳይ ክንደይ ናብኡ ዘይንቐርብ እሞ ሎሚ ክልተ ኻባኻትኩም ኣብ ምድሪ ብዝልምንዎ ነገር እንተተሳምዑ ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ ኣብ ወንጌል ዮሃንስ እውን ምዕራፍ 15 ቁፅሪ 7 ጎይታ እንታይ ኢሉ ኣባይ እንተፀናዕኹም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም ክብርና ኣምላኽ ይኹን እንታይ ኢና ንሕተት ዘለና ኣብኡ ክንፀንዕ ንሱ ጉንዲ ንሕና ድማ ጨንፈር ኣብቲ ጉንዲ ዝኾነ ክርስቶስ ኣብኡ ተፀኒዕና ናይትኡ ፀኒዕናዮ ዘለና ናይቲ ጉንድና ዝኾነ ክርስቶስ ቃሉ ክንሰምዕ ድማ ኣይክእግመናን እዩ ኣይክጨንቀናን እዩ ሰሚዕና ንምግባር ድማ ኣይክሰኣነናን እዩ እሞ ኣባይ እንተፀናዕኹም እታ ምዕራፍ ካብ ቁፅሪ 1 ጀሚርና ምዕራፍ 15 ወንጌል ዮሃንስ እንታይ ኢላ ትጅምር ኣነ ናይ ሓቂ ጉንዲ ወይኒ እየ ንስኻትኩም ድማ እንታይ ኢኹም ጨናፍር ኢኹም እዩ ዝብለና እሞ እቲ ጉንድና ዝኾነ ክርስቶስ እምበኣር ኣባይ እንተፀናዕኹም ቃለይ እውን ኣባኻትኩም እንተሓደረሲ ትደልይዎ ዘበለ ትልሙን እሞ ይኾነልኩም ኣቦታት ኣዴታት ኣሕዋት ኣሓት ኣላማመናና ኣፀዋውዓና ኣቀራርባና ናብ ኣምላኽ ከነፀብቕ ግባኣና
أفنا زصوع لبنا دما خالق تخوينو أفنا ززارب لبنا دما خالق كنتو زحسب تخوينو يقاج الله مالتي صبوك حساب الحراليو صبوك قال دما خوص يزلوا أما أبو كنصنع أبو أنت تصنعنا دما زلمنايو كنركب زدلنايو دما كنقبل وانجيل لوقاسون معرفة 11 قدرة الشعاتن 10 أنا خا زلم من زبل يقبل زدل يركب ما توقع حكو عن زبله ونخفته لأيما لمنوك وهابكم دلايو ترغبو يخم ما أتعونكو حكو حبرمو كخفتلكم ايو ابلكم كفتلكم ايو ابلكم علخو زلما نتاي خوني كقبالي زدلي دما تسدلي ركبي زباح واحد ما كفتليو ومن تايقبروا لمنكو وهابكم دلائي خطرخبو ما عطاكو حكو حبلوك خفتلكم زيد منا يوك وهابنا زدلنا يوك نركب زخوحكو حنا يوم عطاك خفتلنا قن تايكن كون بين لمنو نقر أبز مدري كن السماما إذا صلينا له زلنا هنصا بيت كريستيان اتحاسين يكون اتعنጨት يكون كله انتاي ننحل حلو እናተ አሳሰረ እናተ ተሐዘዩ ገዛ ኮይኑ እንጨት ንበይኑ اتحاسين ንበይኑ እቲ ጡብ ድማ ንበይኑ ኮይኑ ኣይኮነን ገዛ ኮይኑ ዘሎ እሞ ንሕና ድማ كم زهنسا ننحرحرو تتحيزو حاد خوينو زلو نحنا رما ناب حاد خنمص كنساماما زي مسم معنا زولدو دل نغير نريو لنا نسمعو لنا اما كمتي نسو زدوليو تسامعنا انت رأى لمينا سي تلمينا كوهابنا ايو تدرينا كنركبنا ما عطوكو حكو حانتا بيلنا رما تايكن كوننا كخفتلنا ايو أملاخنا زملس أملاخ ايو أملاخنا كم سبا يكونن أما تصعو ملختنا أبتن بي زكارياس معراف كلتاي قطري 4 5 እግዚአብሔር መልአክ ልይኹ ንዘካርያስ ከምዚ ኢልዎ ንስኻ ኣጎዩ ነዚ ጎበዝ እዚ ኢየሩሳሌም ሰብን እንስሳን ኣብ ማእኸላ ስለ ዝበዝሐ كم بزي مكابيا ذا لختما فتنبريا እግዚአብሔር ውን አነ ኣብ ዙርያ መካቢ ሓቡክ ኾነላ ኣብ ማእኸላውን ንኽብሪ ክኸውን እየ ይብል ኣሎ ኢልካ ንገሮ በሎ ስለ ቃሉ ኣምላኽና ምስጋና ይብፅሓዮ መልአኽ እግዚአብሔር ልኢኹ እዩ ናብ ነቢይ ዘካርያስ እግዚአብሔር እቲ መልአኽ ናብኡ ጎዩሲ ነቲ ጎበዝ እንታይ ኢልዎ ኢየሩሳሌም ሰብን እንስሳን ኣብ ማእኸላ ስለ ዝበዝሐ ኣብ ማእኸላ ብዙሓት ስለ ዘለዉ
كم بزي مكابب يا زلا ختما كتنبر يا اجزي أبيهر بعد من تاك خوني له عبدوري أسي حوي مكابب يا أما أخلاد ما نخبرا كون ايو أبوتات أديتات أحوات أحات نداليو نصليو نحاسبو نحاتو حادن تخوينو نعنا نسدرانا نهزبنا نهاجرنا نبيت كريستياننا اجزي أبيهر أبزوريانا مكاب حوي أما أغلنا دما كبر بعلو كوخاننا ايو قالو إزي نتا بزو حزبن بزو انسسان زنبرا يروساليم سي مكاب بزي مكاببيا كتنبريا أنا مكاببيا حوي كوخانا ايه أما أخراد ما نخبري كوني أبوتات أديتات أحوات أحات إذا أملاخ زي أملاخنا لم مرعقون يخون أنا دما نعقاتكم نهزبكم نبيت كريستيانكم نهاجركم مكاببيا أبزورياكم مكاببيا حوك خونكم أما أخلكم دما أنا نخبري كخونكم يا إزول زلو እግዚአብሔር كنا نقول قبأنا أبوتات أديتات أحوات أحد እግዚአብሔር መካበቢያ ካንተ ሆይኑ እግዚአብሔር ዕርድኻት ሆይኑ እግዚአብሔር ድማ ኣብ ማእኸልካ ክብርኻት ሆይኑ ክፉእ ዝበሃል ነገር የለን ሎሚ ክፉእ እምበር ፅቡቕ ንሰምዓሉ ኣለና ድዩ ዓድና ብዝብና ኣብ ቤተ ክርስቲያንና ሕማቕ እምበር ፅቡቕ ንሪአሉ ኣለና ድዩ ዘመን ይመልሰልና ፅቡቕ ንሪአሉ ፅቡቕ ንሰምዓሉ ናፈቕቲ ፅቡቕ ኢና ዘለና ኣሰማቐርቲ ፅቡቕ ክንከውን እግዚአብሔር መካበቢያና መካበቢያ ሓዊ ክኾነና ኣብ ማእኸልና ድማ ንሱ ክብሪ ንክብርና ክኸውን ሕጂ ንዕኡ ከምቲ ዝደልዮ ኮይና ተሰማሚዕና ክንቀርቦ እግዚአብሔር ይደሊ ኣሎ እቲ ንኢየሩሳሌምን ኣብኡ ዝነብር ዝነበረ ህዝብን መካበቢ ሓዊ ዝኾኖም ኣብ ማእኸሎም ድማ ንክብሪ ዝኾኖም ኣምላኽ ሕጂ ድማ ንዓና ከምኡ ክኾነልና እግዚአብሔር ቀረባ እምበር ርሑቕ ኣይኮነን እግዚአብሔር ግን ኣፋሕ የለን እግዚአብሔር ኣብ ምብትታን የለን እግዚአብሔር ኣብ ምርሕሓቕ የለን እግዚአብሔር ኣብ ሓድነት እዩ እግዚአብሔር ኣብ ሰላም እዩ እግዚአብሔር ድማ ኣብ ስምምዕ እዩ እዚ ዘመን እዚ ኩልና እንሰማምዓሉ ዘመን ይግበረልና ሓብ ሓደ ንመፀሉ ሓደ ሓሳብ ንኾነሉ ብሓደ ልቢ ኮይና ንኣምላኽና ለሚና ካብ ኣምላኽና ድማ እንደልዮ እንቕበለሉ ዘመን እግበረልና ከምቲ ብመስቀሉ ሲ ነቶም ክልተ ዝነበሩ ሓደ ገበሮም ዝብል ንዓና ድማ ቅንያት መስቀል እሞ ብመስቀሉ ኣምላኽና ፋሒልና ኢና ዘለና እሞ ናብ ሓደ ሓሳብ ናብ ሓደ ድልየት ድማ ባዕሉ የምፃና እግዚአብሔር ከምፃና ክእል እዩ ግን ኣምፃና ንበሎ ሓደ ግበረና ንበሎ ኣሰማምዓና ንበሎ እሞ ብኸምዚ ክነብር እግዚአብሔር ይርዳእና ስለ ቃሉ ኣምላኽና ምስጋና ይብፅሓዮ ታርእስና ክልተ ኸባኻትኩም
أمدر بزل من ونجر كل أنت تسامعوا كابتا أسماء ذل أبوي كوهابهم أيوه أما نحن أمدري بإن لمنا نجر كله كنسامع معي أملاخ حتى النازلهم نايسم من فصيل أخلنا أملاخنا نايسرقرق أملاخ هيكونن أملاخنا ناي سلام أملاخي أملاخنا ناي حدنت أملاخي أما ناي حدنت منفسو لإخو نتذل أخ منفس حدنت دمّا نحن عندما حدكم كنا لحيل حبنا سنقول لكتابير أملاخنا مسكانا يبصحيو سمعنا خنقبر قرنا لما خنصدق كتابير نقولنا يحجزنا سنقول لكتابير مسكانا يبصحيو بروح مشات كبرنا قال هيوت يسمع لنا بنا زلنا رجلتكم يبارك بسم الله والولد ومنفس قدوس مسغانا يخونو مدحاني كريستوس بسم قدوس سمكا بنصح لينا أبزور يا مقدس كان نركبالونا لديت يتلم تنكت يردانوس ሃይማኖት ተዋህዶ ድህነት ሥጋ ነፍስ በእጃ ሁሉ ዓለም መስዋዕት ድህነትና ክርስቶስ ቃል አምላክ በጌ ፋሲካና ወይታ ጎይቶ ልዑል ክርስቶስ ፈጣሪ ምስጋና ይብዛሕ በሰማይ በምድሪ እምነትና ንምጽና ባልኻ ርዳና መንፈስካ ብምልኣኽ ባር ጉባኤና ወደ ጸጋ ዘምጸጋ አሜን ሃሌሉያ ኦሜጋ አልፋ ኦሜጋ ብጸጋኻ ብምሕረትካ ምርዓኒ ባልኻ ብጸጋኻ ብምሕረትካ ምርዓኒ ባልኻ ንኡስየ ኣነ ኩሉ ዘታልሎ ናባኻ ቀሪበ ብምሕረትካ ክሕሎ ሎምስ ወሲነየ ሕግኻ ክተሎ ብጸጋኻ ብምሕረትካ ምርዓኒ ባልኻ ብጸጋኻ ብምሕረትካ ምርዓኒ ባልኻ ናይ ዓለም ጥበራ እንተበርትዓኒ መጻወድያ ሰይጣን እንተ ዓንኰለኒ ካብ ኩሉ ዘድሕን
ሓግዘኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ከምቲ ትደልየኒ መታንክ ዓየልካ ጸጋኻ ዝሓለይ ጐይታይ ዓደራኻ ተቖጻጸር ሕይወተይ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሎ መዋዕለ ዓቤትካ እምብረኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ይዌድስዋ መላእክት ለማርያም ይዌድስዋ መላእክት ለማርያም በወሰውሳቴ መንጦላይት ወይብልዋ በሃቺ ማርያም ሃዳስዩ ጣዕዋ በወሰውሳቴ መንጦላይት ወይብልዋ በሃቺ ማርያም ሃዳስዩ ጣዕዋ ይዌድስዋ መላእክት ለማርያም ይዌድስዋ መላእክት ለማርያም በውሰውሳቴ መንጦላይት ወይብልዋ በሃቺ ማርያም ሃዳስዩ ጣዕዋ በውሰውሳቴ መንጦላይት ወይብልዋ በሃቺ ማርያም ሃዳስዩ ጣዕዋ ይዌድስዋ መላእክት ለማርያም ይዌድስዋ መላእክት ለማርያም በውሰውሳቴ መንጦላይት ወይብልዋ በሃቺ ማርያም ሃዳስዩ ጣዕዋ በውሰውሳቴ መንጦላይት ወይብልዋ በሃቺ ማርያም ሃዳስዩ ነፍሰ
አምላክ ማቁባ አዳወየ ልዕልና ባኻ ካብ ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ እንግሰካ ነፍሰይ ናብ ኣምላኽ ማቁባ ኣዳወየ ልዕልና ባኻ ካብ ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ እንግሰካ ነፍሰይ ናብ ኣምላኽ ማቁባ ኣዳወየ ልዕልና ባኻ ካብ ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ እንግሰካ ዝማሬና ዝማሬ መላእክቲ ተቐበልካ ኣምላኽና ተቐበለልና ዝማሬ መላእክቲ ተሓጐስካ ኣብ ዝማሬና ተሓጐሰልና ጸለናዮ ጸሎት ተማህለልናዮ ምህልላ ዝለመናዮ ለመና ኣምላኽና ስኻ ትሰምዖ ስኻ ትቕበሎ ግበረልና ድለዩ ክትረኽቡ ለምኑ ክወሃበኩም ማዕፆ ክሓብሉ ክፈተኩም ኢልካና ኢኻ እሞ ከምቲ ንስኻ ደልዮ ገርና ክንደልየካ ክንፅዋዓካ ክንኩሕኻካ ኣምላኽና እስኻ መንፈስ ቅዱስ ካልኢካ ምልኣና ከምቲ እንደልዮ ዘይኮነስ ከም ድልየትካ ከም ፍቓድና ዘይኮነስ ከም ፍቓድካ ኮይና ክንቀርበካ ኣምላኽና ሕጂ እውን ሓግዘና ከም ቃልካ እምብረና ሰሚዕና ክንገብር ገርና ድማ ኣምላኽና ንፅድቂ ክቁፀረልና እስኻ ሓግዘና ኣውደ ዓመትና ባርኸልና ቀድሰልና ኩሉ ጸልመተና ብመስቀልካ ኣብርሃልና ግብሪ መስቀል ክንገብር ድማ ሓይሊ ሃበና ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ኣብዛ ሰዓት እዚኣ ኣብ ጭንቂ ኣብ መከራ ኣብ ስቓይ ኣብ ቃንዛ ኣብ ሕማም ኣብ ሓዘን ኣብ እህታ ዘለዉ ኣለዉ እሞ ንኩሎም ትሪኦም ኣለኻ እሞ እስኻ ኣምላኽና ቆላሕ በሎም ከከምቲ ዝደልዮም ገርካ ኣምላኽና እስኻ ካብ ፀበባ ኣውፃዮም ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ሰላም ኣውዒልካና ኢኻ ንመስግነካ ሰላም ድማ ሓድረና ከምዚ ናብዚ ምምፃእና ሰላም ዝገበርካልና ንናብ ቤትና ምምላስና ድማ ሰላም ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣውሳና ንድግና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ እስኺ ካብ ኣንስቲ ብርክቲ ክፍረከ ርስኹም ርኺ ኦ ምልተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ሓጢኣትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሃዊት ርግዚና ኣምላክና መድኃኒት ኢየሱስ ክርስቶስ ካኒ ከቃና ሰራይ ኃጢአት ደምሳሲ ያበሳ ወልድ ለብሩ ከሳቴ ብርሃን አንተ ዋብየ ካህናት ዋብየ ዲያቆናት ብርሃን ሳይር ገጻናት በበስምኩም ኩኑ ፍትሃኑ ንጽሐን ይረሴንስ ክብሏን ሰማያት ዚዮ መሃረነ ክርስቶስ መልዓሰት ተኸልተ ዚዮ መሃር ንክሶ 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 ከምኡ በእንተ እግዝእትነ ማርያም መሃረነ ክርስቶስ መልዓሰት ተኸልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ